زياغاسون غسون غس املاك انت لكل ذس قال كل ذنفسن جواكنن بكما مهارنا قدوس ولكن زي بلا انت مسسبت صلي كما زبلو قدوس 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 እግዚአብሔር አምላክና ዝነበርካ ዘለኻን ኩሉ ሕሊፍካ ድማ ንዘለዓለም ዓለም ትነብርካ ምስራቅ ሳም ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን ጾምና ባርከልና ቀድሰልና ጽቡቕ ምጅማር ግበረልና ስኻት ሪኦ ስኻት ተቀበሎ ምድራዊ በረኸትን ሰማያዊ ህይወትን ረኽበል ጾም ግበረልና نهواريات كم تقبل كلهم نحن دما تقبلنا كل أكلاتنا كبحماء نجار عزمنا بسنة مقبار صبوا صراحة كنصوم إيجابي راملخنا بركات كن رخبلو نسخ حق زنا نعلم سلام نزازل لنا أي هجر سلام نهجرنا نهزبنا نقرابتنا ممكنا سلام هبنا نفسات أي ما تكس جوين ولا تسنبت نفس كلهم سماتات إرتراني نفس عرفتها بلنا بحزن زلوا كلهم دما أصلا على نفس ما يتنبرابنا سمكايت قداس من صفات كاغم سمايكم دما مدريخون نعيلات جرانا على ما بنا نزبدلنا بدلهم كم تحدقنا لهم بدلنا أبسانا نحدقلنا كفار حنا برافتنا يتتونا من قسن حيلن كبر نزل عالمنا كإمام أوكسي مريم قدس جبريل ملا سلام لك لنا غدن قليخ بسقاهون دن قليخ عدي جابير صباوات كويتا سراوي سلام لك لخون سخكا أنس برختيخي ركر سخون برخوم تسقى جابير مساقي وفسط الاسفلكي حتياتنا أخسر يلنا نفط ودغي يسكرسوس من تانا محرت لمن لنا أميان يفتح ويشرق جنا عملاكا ودان يسكرسوس كانيكا كانا سريحات يعدم ساسي أبا سوال دلو كساتي برهان أنتم أبيا كنات وأبيا دياقونات وران سارقس أنات ببسمكم كونوا فتحانا ونصحنا يرسيان يسكلوان سميت جزيو مهارن كرسوس مال عصر تغلتك جيو مهارن كرسوس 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 بزحلفة محرنا بزمصحلونا بأفن منفس قدس بأنت أجزتنا مريم مهارن كرسوس مال عصر تغلتك بأنت أجزتنا مريم مهارن كرسوس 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 ميكال ناي مسغانا صلوت سناي نغر نزغبرلنا يقرب حال እግዚአብሔር ربون قويتنا املخنا مدحنا ኢየሱስ ክርስቶስ نمسكنا لنا شاورنا ردينا يحلبنا نقربنا تقبلنا تماغبنا نصلنا سعزا سعزياونا بصحنا اي حجوم بزا قدس على زيان بكل زمن وتنا بفصم سلام كحلونا كل نزح እግዚአብሔር املخنا ندمنا لنا وقويتنا እግዚአብሔር كل تحزابون قويتنا املخنا مدحنا ኢየሱስ ክርስቶስ لعل كل قبرن من انت كل قبرنا وش كل قبرنا مسكنك لنا سلسور كان زردا خنان زحلخنا نبخاون سلز قرب كان تقبل كان سلز عوب كان زتنا خنان سعزا سعزياون سلز بصحنا نمسكنك لنا وقويتا يقرب لنا ومفكر سب سلزن دمنك لنا كم محرت كون دلنا إذا قدس على زيان كل زمن يوتنا أخاب بنفراب بفصم سلام كم بفصم عبنا كل قناة كل مكران حبهم كل زخنة كل قبر سيطان مخرق فعصبات من الله على السلام وقويتا كبير آمين كاب كله حزب خاونا رح كاب زريازي قدس بتازونا رح زت عمن زحشن عزلنا تمنن عن قربيتن كل حال سلام كرك سلطان ذهب كنا نسخا خم كاب كل خفا دحنا نبالها نمبرنا فتنا يتأتون حد ودخا قويتانا أملخنا مدحنا يسكر سس من تفقر سبيل بزقبرو مرتين قرتان مسخا معرم حوم زغن منفذ كل سن مسكانا صنعتهم بؤزل لك على من كل سعن نزل علم علم امين يعني السحا مزمور حمسان حدا واملاك كم سالخا محرني كم تعبير راغا بسايد مسس كواسا صبيك حصبن كبحت ياتوي ناصرني انا ابساي فلط اللكم محت ياتي كل غزي بقدمي بزربا خاص صادق فردوها نسون كاتكبس انا اخاطر يبدلكو ابقن ميخا اكاي غبركن بابسا تولدكن كابحت ياتنستني نون حق اوشتي قاتر لي ابحون طم محرني من تخصرس سمع زاصرني كبرد كصعد صبني تنزقت قاينا عصم تحغسات بحتان حغسنا اسمعني كتكا بحت ياتي كولن بزلا وسايم دمسسو وأملاك صوري لي بفترة اللي صنع منفس كاوش حدث كابجت كاي دربين حقوس مدحن كامل سلي بفقدني منفس وندق فني مقد خان مفرس غمرهم يحط أنا بخم لسيه وأملاك مدحني كابد هذا ما نقفل إنساني صدق هذا الكتب للإياه قويتها عفيم مسكانا خنا جرس خنا فريق كفت مسوات بها بلا كان أنت زي كونس مقرب كل كانره مسوات مهرانا يتبغوني خم مسوات أملاك صور منفسي وأملاك نسورن كت لبايت ونقوني خا نسيم سأج حسن نجبر الله مكاتات يرسل وندق شو مسوات صدق بزحر مسواتي بملء مسوات بها قبل كايشو أم مسويها أرحوه قرب الكايوم هالليلويا
صلوت جزء دقاس نكرسين أملاخين مسجانا قرب له حتى يعطيك حد قال لك المنو مزمور 130 وجابير كابا من أبغى أوه قيته دمس يسمع أذان كان بدمس من لا يقلبه وجابير أبسا أنت تقاطع أركاس قيته من دوك بليو جناخه من تغفر خير تام سخلو جابير صب نفسي صب الله بقالون تسفى جبر له حلفاتهم كحتى صبي حلوت وحلفاتهم كحتى صبي حلوت نفسي جابير تصبي الله سهلي أبغى جابير بزح مدهن كأوي يمه وإسرائيل نجابير تصبي النسون إسرائيل كل أبسا أكد حنا أيو هاللويا آمين آمين هاللويا እግዚአብሔር ልበይ አይተዓበየን እግዚአብሔር ልበይ አይተዓበየን عندك لعل أبلا أب أبعين زي استعلان نجر أي مالا لسن نفسي أدعوا لك سو أبرقا كم دوب زحدق حتان أب عقفي أديو نفسي كمتين توب زحدق حتان أب عباي كمو إيو أتا إسرائيل كاب هجي نزلالم بእግዚአብሔር ተስፋ ገበር ሃሌሉያ آمين هاللويا مزمور 132 وእግዚአብሔር ንዳዊት ኩሉ መከረኡ ዘክረሉ ንሱን እግዚአብሔር ከምዝ መሓለ ቦታ እግዚአብሔር محدري ونتنا يعقوب سلطون كسع زركبس بحق ناب دنكان بيتي آياتون عمن صف عراتي ايديبن نعين تيدك اس نخبر عيني وسلمت ايهبن يلو نتينا يعقوب سلطون كم تمابات اذكرلو انه بزعبا بافراتا سمعنايا امرور يعير رخبنايا نام محضر نؤتو امرقص اغرو نسجد وغزي ابيهر نسخان تابوت حيل خان تنس نابوت عرفت خانعا كهانات كات صدق يلبسو قدسان كادما الل يبلو من داويت باريا خيل كاغص كاي تملس እግዚአብሔር ዳዊት ካፍረ ከርስኻ አብዝፋንካ ከቀመጥ ውሉድካ ኪዳነይነት ዝምህሮ ምስክረይን ተሐለው ውልዶም ድማ አብዝፋንካ ንሐዋር ከቀመጥዮም ኢሉ በሐቅ መሐለሉ ካው አይከረሐቅን እዩ እግዚአብሔር ንጽዮን ሐሪዋ እሞ محደሪኡ ክትከውን በሃጋ እዚ አን ሐዋር ማዕረፊተይ አብሂገያ እሞ አብዚ አክብር ክነብር ንሲሳያ ጸቢቀ خبارو ኾየ ንድኻታታ እንጌራ ኸጽግቦም ንካህናታ መድሓን ከልብሶም ንቅዱሳና ኣብ ሓጎስ እልል ክብልዮም ኣብ አቀር ዳዊት ከልዕል ንቁቡይ መብራህታ አዳለኹ ነጸላቱ ነውሪ ከልብሶም ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ Okay. Behold what's good.
behold what's good, or what is so pleasant of your brother dwelling together, and it is a ointment upon the head that come down aboard bread. The bread of Aaron the king down to the fringe of his clothing as the dew of Aaron. This that came down upon the mountains of Zion for the Lord commandment, the blessing and the life forever. All. Alleluia. Amen. Alleluia. نوعاتهم بليت عبيت إغزابير تقاموا كلهم باروت إغزابير نإغزابير بارخو عداكم عم مقدس على علون إغزابير كعبارخو سماين مدرن زغبر إغزابير كابسيوني بارخ كا هللويا. آمين هللويا. مزمور 137 ኣብ ጥቓ ርባታት ባቢሎን ተቐመጥና ንጽዮን መዘከርና በኸና መሰንቆታትና ኣብቲ ኣብኣ ዘሎ ዕወላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር የሩሳሌመይ እንተ ረሲዐክስ የማነይቲ ኢደይ ትረስዓኒ انت زي ذكركين يروساليم كحلفا كله حاجوسي انت زي جيرلاس ملحسي يبتن حاجيت الدابا وغزابير نتوم مفرسو ساع مسرت افرسو وازبلو دق ايدوم بمعلتي يروساليم ذكرهم اتي كتاتي تعنو زلك قوال بابلون حنا تزغبر كنا زفدخ يوم مسكونيو نهزانات كحزواب كوحي جفلقوم زجفلقوم مسكونيو هللويا. آمين هللويا. مزمور 138 بملؤ لبي أمسكنك أبقدمي أمالك مسكانا زمر نقالك حلفا كل مسمك عبيو إخامو ناب قدس مقدسك أبيل نسم كاون سلا سهل خان حق خان إلى خمسكنو إيه بوتا زتصوّع لا معلتي بتا تصوّع كا معلتي ملس كالي أتبع خاني نفسي عبرتا خايا قويتاي لو من نقستات مدري قالكا أفكا سميعهم كمسكنو هايهم كبر እግዚአብሔር عبي مو بزعبا من قدتات እግዚአብሔር بزمرو يوم እግዚአብሔር ልዑል እሞ ንትሑት ይርእዮ ንዕቡይን ካብ ርሑቕ ይለልዮ ብማእከል መከራ እኳ እንተ ከድኩ ንስኻ ህያው ትገብረኒ ኢድካ ኣብ ኩራስ ጸላእተይ ትዝርግህ የማነይቲ ኢድካ እውን ተድሕነኒ እግዚአብሔር ክፈጽመለይ እዩ ጎይታዬ ጸጋኻን ዘላለም ይነብር ንተግባር ኣዳውካ ኣይትህደጉ ሃሌሉያ آمين هللويا. ጎይታዬ ናባኻ እው ኣለኹ ቀልጢፍካ ምጻኒ ክጽዋዓካ ከለኹ ድምፀይ ጽን በሎ ጸላእተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ናፈይ ቀፊር ይግበረሉ ደገ ኸናፍረይ ሓሉ ምስ ገበርቲ እከይ ረሲእነት
ከይገብር ሲን ልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ለውሃት እዩ ይዝለፈኒ ዘይቲ ርእሲ እዩ ርእሰይ ኣይእብዮ ጸሎተይ ግና ብእከዮም እዩ ፍርዳቶም ብገደል ምስ ጸደፋ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ኣፍ ሲኦል ተበተነ ኦ እግዚኣብሔር ጐይታየ ኣዕንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትኸዓዋ ካብቲ ዘጻወዱለይ መጻወድያ ካብ ፈፈንጥራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ ሃሌሉያ መዝሙር 142 ብድምፀይ ናብ እግዚኣብሔር እዊ ብድምፀይ ናብ እግዚኣብሔር እምህለል ኣለኹ ጓህየይ ኣብ ቅድሚኡ ውኽዑ ሽጋረይ ኣብ ቅድሚኡ እነግር መንፈሰያ ውሽጠይ ምስ ማህመነ መንገደይ ፈለጥካ ኣብታ ዝሓልፉ መንገዲ መፈንጠር ሓብኡለይ ኣብ የማን ጠምት እሞ ርአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ኦ እግዚኣብሔር ናባኻ እዊ ንስኻ መዕቆብየይ ኣብ ምድሪ ህያው ግደይ ኢኻ ኣብ ብዙሕ ንስኻ መዕቆብየይ ኣብ ምድሪ ህያው ግደይ ኢኻ ኣብ ብዙሕ መከራየ ዘለኹ ኣውያተይ ስማዕ ሓይሎምኒ እዮም እሞ ካብ ስጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ መዝሙር 146 ነፍሴ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ እውን ንኣምላኽ ክውድሶ እየ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋስ ትወፅእ ናብ መሬት ይምለስ በታ መዓልቲ እትያ ሃቆኖ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡኻ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቋዓት ፍትሒ ዘውፅኣሎም ንጡምያት እንጌራ ዝህቦም ንስ እዩ እግዚኣብሔር ንእስራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽተማትን መበለታትን ይኣርዮም ንመገዲ ረሲያን ግና ይጠዋውያ እግዚአብሔር ንዘለዓለም ይነግስ ኦ ጽዮን ኣምላኽኪ ንውልድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ውዳስ ሰናይ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይክባሎ ንልቦም ተሰብሪ ይፍውስ ንቑሳሎም ይዝንን ቅጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሉ ብርቱዕ እዩ ምስትውዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡ ንጽበይ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እሞ ወኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙና ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንዓሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቆውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ መያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን ሃሌሉያ
መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ አባርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊት አመስግንዎ አትን ፀሐይን ወርሕን አመስግንዎ አትን ብሩሃት ከዋክብቲ አመስግንዎ አቱም ናይ ሰማይ ሰማያትን ኣብ ልዕሊ ሰማያትን ዘለኹም ማያትን አመስግንዎ ንሱ አዚዙ ተፈጢሮም ዮሞ ንስም እግዚአብሔር የመስግንዎ ንዘለዓለም ዓለም አቁሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ ያመስግንዎ አቱም ገበላት ባሕርን ማዕሙቕን ኩልኹም ንእግዚአብሔር አቱም ሓውን በረድን ኣስሓይታን ግመን ቃሉ ተስልጥ ህቦብላን አቱም ኣኽራንን ኮራቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩልኻትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኻትኩም ፈረትን ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ ንህዝቡን ቀርኒ ልዓለ ስለዚ ኩልኹም ቅዱሳን ደቂ እስራኤል እቲ ዝቐርቡ ህዝቢ የመስግነሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያት ወምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዳ ሓቁፎ ንኣምላኹን ከምዚ እናበለ ባርኾ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባርኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን አሜን ሃሌሉያ ኦ ክርስቶስ ክፍልታት ጸሎት እንሆ ድማ እንሆ ኣብ ቅድሚ እቲ ቅኑዕ ፈራዲ ቃውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመ ንኹነኔን ናይ ፍርድን ብቁእ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቃጥን ኣለኹ ግንኸ ነፍሰይ ጌና ኣብ መሬት ትነብሪ ካብ ዝሓለኸ ዝተነስሒ ምክንያቱ መሬት ኣብ መቃብር ኣይውሕሶን እዩ ኣብ ሞት ከዓ ዝዝክሩ የልቦን ኣብ ገሃነም ዘመስግኑ የልቦን እሞ ካብ ድቃስ ተህኪት ተንስእኺ ናብ መድህንኪ ብንስሓ ኦ ኣምላኸ መሃረኒ ኣድህነኒ እናበልክ ተማህፀኒ ሰባት ላብለሉ መዋዕል ሰብ ዘይውዳእ እዚ ዓለም እዚኣ ኣብ ካልእ ንዘለኣለም ዝነብር እንተ ዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግናኸ እቲ ጽዩፍ ዝኾነ ተግባራት ግን እቲ ሕማቕ ይከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኹ እንታይ እዩ እቲ ትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብት ነቲ ዘለኣለማዊ ፍርድኻ እምብርከ በቲ መለኮታዊ ነጸብራቃዊ ብርሃን እንቅጥቀጥ ኣለኹ ኣነ ሕሱም ድንስ ሰብ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኹ ኦ ኣምላኸይ ኣነ ገበነኛ እየ እሞ ይቕረበለለይ እናበልኩ እብል ኣለኹ ይዘልፈኒ ወልዘልፈኒ ወለዓለም ዓለም ኣሜን ኦ ንጽህቲ ድንግል ናብ ባርያኺ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ያርሕቕ እዮ ነታ ሕመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕ ናበግስ እያ ምኽንያቱ ንስኺ ከኣሊተ ምሕረትን እትልምንን ቃላይት ኣደ ኢኺ ኣደ ፈልፋሊ ህይወተይን ንጉሰይን ኣምላኸይን ጎይታይን ኢየሱስ ክርስቶስ ተስፋ ኢኺ ኣሜን
او قيتا بزاليتي زي انا عمو بزي حاتيات كنا حادر حلونا او املاخ ابوتاتنا نسخا بروخ ايقا برخت كاون ازي بزح ايو قدسم كاون زل عالم كبروز مولو ايو امين او قيتا كم تابعات وكيلني انزلنا محرتكا كم تكون لنا عين تخلونا عقايد سبيع الوا نسخا ابوانو مقبتهوام او املاخنان مدحينان او تسفا كل وسنات مدرس معنا او قيتا نسخا ايقا كابز عليت الزين زل عالم تدحننا تعقبنا امين او قيتا بروخ ايقا امو فردخا مهارني او قيتا بروخ ايقا امو حقنتك رداني او قيتا بروخ ايقا امو كبرقا ابرها لي او قيتا محرتك نزل عالم ينبر او قيتا نعين تكبار ايتكا كاولدو ناولدو معقوبي سلزخونكا ايتن تساقني او قيتا نعخا بديلي يومو محارنن ادحننن انابلكو اتسلا اللخو او قيتا أبغات وكيل الله أمه أدحنني فات كاخ جبر كامهارني نسخة أملاخين فالفعلي وتين إقاب برهان كادماينا برهان إنري محرت كانت تونس فلتقا كبراها أنا كناعات لبيت مساعد سجان بركة مسكنان بحق ناتكايو أوكل معلم زنبركا نزل علم اتنبرن زلخان أبون ودن منفس قدسن نعاقا مسكنان وداسين قرماني كبا لومن كل سعن نزل عالمين آمين آمين أوغيتا بآخا مئمان نسم كام زمار سنا يمو محرت كاب تصبح ليت دما حقنت كادما ليتي أزنتو آمين آمين وداسي سلوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ብክብሪ ክመጽእ እጐይታ መሐረና ምስጋና ንኣቦን ንወድን ንመንፈስ ቅዱስን لومن كل ساعة نزل على معلم آمين. أوسلس قدس محرنا أوسلس قدس محرنا أوسلس قدس محرنا أوجيت عتياتنا حدقلنا أوجيت بدلنا يتسبسبنا أوجيت عبسنا يقرب لنا أوجيت نحمات بغاب صحيح من تقدس مكان كاف وسم أوجيت نتم زمت بوتاتنا نديتاتنا نحواتنا نحاتنا كعنفس معرف وخبحات يد نصخون كأوجيت أن محرنا قاب لماننا خاطر قبلنا كبر المسجانان بفصل معرقن قدسنا نعخاي قبا أمين أقويتا محرنا أقويتا بارخنا أمين أقويتا بقعات قورنا مسجانا خمزلنا خنصلب سمايات نبر ربنا سمكاي كدس من ساعات فقط خمسات سمايات كمود ما مدريون نالت انجيرانا لهم هبلنا أنا نزبدلنا بدلهم كم زحدقنا لهم بدلنا كفادنا نمبر عفتنا يتدولنا من قرشين عين كبرين زلالة ناتكاي موامي وقتي مريم بني قدوس جبريل ملاك سلام كاخون دنقلي غيادي جاجر توات بيتا سراوي سلام لك اللهم شغكان استبرك جابير مساغي يوفست الدسين هدياتنا صريلنا نفكور بغي يسكر سسمنتانا مرت لمن لنا او ቅድስት ብልዕቲ ጸጋ ኩል ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ እንተ ሓጢኣትና ክሓድግልና ናብ ፍቕሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንና ወናይታ ሓንቲ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ቁርዓትና ዘርእና ሰላምታ ነቕርበልኪ ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣት ምእንቲ ክሓድገልና ተዘከርና مأتوي ጸሎተ ሃይማኖት ወዋዳ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድህን ዓለም ስለ ዝወለድክልናን መጺኡ ኸዓ ንነፍስና ስለ ዘድሓነናን ነመስግነኪ ኦ ጐይታናን
ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ባህደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ንስእኽሉ ዝኾነ ወልደ ኣብ ዋሕድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላክ ዝተረኽበ ኣምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ድህነትና ካብ ሰማይ ተወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመነ ቤትና ጲላጦስ ምእንታና ተሰቕለ ሓመነ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ኣብ ሞቶም ተፈልየ ተንስአ ብክብሪ ናብ ሰማይ ኣረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋን ንሙታን ክነብር ብክብሪ ክመጽእ እዩ መንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኑን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሃንቲ ቅዱስ ቤተ ክርስቲያን ንኣምን ንህድገት ኃጢአት ብሃንቲ ጥምቀትን ንኣምን ትንሣኤ ሙታንን ንዘላለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ደገልና ክሪያላይሶን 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 ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙልአት እየን። ኦ ንኩሉ እትመልኽ እግዚአብሔር አቦ መሓረና። ኦ ጎይታ ሰራዊት ኣምላኽ ሓያላን ምሳናኹን ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን። ኦ ኣምላኽ ኣቦታትና ምሳና ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢአትና ምእንቲ ትብልዕልና ስም ቅዱስ ስምካ ኢልካ እጎይታ ይቕረበለልና። እጎይታ ከም ምሕረትካ ደኣ እምበር ከም ተግባርና ሳይኹን ብቑዓት ግበረና። ምስጋና ከምዚ ኢልና ክንጽሊ በከመ አበሳነ በከመ ምሕረትከ አምላክነ ወአቆመ አበሳነ በከመ ምሕረትከ አምላክነ
وقويتا بقعات برنا مسقانا خمزيلنا نصلب سمايات تنبر ربنا سمكا يقدس منقصها تمسا فاركا خمسا بسمايات كمونا نعلة انجرانا لما هابنا نبدلنا بدلهم كم زحدقنا بدلنا نعسانا عندقلنا وكفارحنا ننبر فتنا انقسنا حيلين كبرن نزل عالم الكايما وزت يا مريم بنا قدس جبريل من السلام الله سلام جبريل ملأك سلام لنا غدا قال لي غير سقاهم እግዚአብሔር ታቦት ሰራዊት ሰላም ስኺካ ንስብርኺ ፍረገር ስኹን ብሩኺ ወምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰየልና ነፍት ወልደ ኢየሱስ ክርስቶስ መንታና ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምእንቲ ትቅድስ ስምካ ኢልካ ተዓርቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጸግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣካ ለኣኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይተና ኣምላኽናን መድሓናን ኢየሱስ ክርስቶስ ትቡኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ኣለምን ኣሜን ድሕሪ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሐረና ምሕረትካውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብክብረት ስገደድካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻን ርሕሩሕነቶም ኣነ ዝቐዳማዮም ሓጢአተኛታትን እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመርሕ ማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያልት ብንርአና ብህልውናዮም ክነቀቡ ቅዱሳን መላእኽቲ ክሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይወሰንን ፍልጠትካ ክንበፅሕ ዓድለና ንስኻን ዘለኣለም ብሩኽ ኢኻ ኣሜን ኦ ጎይታ ቡቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክነገር ኣለምና ናይ ገብርኤል መልኣክ ገብርኤል ሰላም ሰላም በሕልና እግዚአብሔር ጻውት ስኺ ካባን ጸጋ እግዚአብሔር ምሳኺ እዩ ደስ በልሲ ኃጢአትና አስተርየልና ነፍርት ወድኽ ኢየሱስ ክርስቶስ መንታና ምሕረት ለምንልና አሜን ናይ ረቡዕ ሊጦን ኦ ጎይታ ምሕረት ካብ ልለና ቀልጥፋ ትውረድ ብርሃን ገጽካ ድማ ብነፍስና ይኹን ዘድሕነና ምሕረትካ ይምጻእ زحقوسنا حياونات كون جلس وقويت خاب كل أكين خاب كل ستة حلونا كم تتزارب كيد ما تقبلنا أما قنانا أما قخان سلام قبر التجاجينا وخات مرست النسخة خامو أبتقول زي بالوتخان سجد الكلنا نبى خاب زقنا اللي جزيت سمعنا دخمنا تصورن حتياتنا تعجسن نسخة كما إجزابير عملاقنا نسخة محاريخة اسم محاري أنت እግዚአብሔር አምላክን ጸልም እዩ ብራቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕለቀልና ካብ ክፉ አድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘላለም ናትካ እዩ አሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኩለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ወይታ ሰራዊት ሰላም እብለኩለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓከልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካነኸንን ከተዕቢልካ ኢኻ ንሕርያትካ ሰናያት ትብ ንስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያትካ ሃበ ንህዝብኻ ምድሓንቲ ትብ ንስኻ ኢኻ ክትረአ ብፍቓድካ ተገለጽካ
كما خاخ محرم قدسنا أملاك من الله حجر ما كم بسفر خير بللنا كما بيت محرت كاد ما أبسانا دمسس لمن كل ساعة نزل علم علم يزيا زلفني ولا عالم علم وأبشر بيل تنبر أملاخنا بملات تمسكن أنت ودسنا بقدس ما درك زخنا دراش كنا أتو زعدل كنا نسخة مسكنا قدسنا ناس ونايسر كم مسكنا كن فيل كان نسخنا كلنا محسن تان دمان تقبل سما مستر كان سأقول سنة أنا ما زاب من تابنا نقولنا بزي مشنا قم زي شرات زي ما كفن حلو قارنا كم من دلاسنا عندنا ما كابن معت نفسنا وكم نحات يتموت هدحن صارت كلهم تم كفترة عالم زي سمر خامس سن بأخذ رحنا حوسنا بحد ود خامس ونزمن فز قدس مسكنا نصنع تنبؤزر لك على من كل ساعة نزل علم آمين آمين بأنت سلاسيك إكسيوز سالن بأنت سلاسيك إكسيوز سالن بأنت سلاسيك إكسيوز سالن بأنت هلاويك إكسيوز سالن بأنت ردتك إكسيوز سالن بأنت تثبتك إكسيوز سالن بأنت لدتك إكسيوز سالن بأنت معتنا تترك إكسيوز سالن بأنت عويها لك تساك إكسيوز سالن بأنت عبراكها لحقفاك إكسيوز سالن بأنت أتباتها لحسناك إكسيوز سالن بأنت كنافرها لساماك إكسيوز سالن بأنت تبعنا تعزلك إكسيوز سالن بأنت عكاريها لأنت تواملك إكسيوز سالن بأنت قدرتك إكسيوز سالن بأنت تمكتك إكسيوز سالن بأنت قومك إكسيوز سالن بأنت همامك إكسيوز سالن بأنت تهدوتك إكسيوز سالن بأنت دفعتك إكسيوز سالن بأنت طلبوا كدعنك إكسيوز سالن بأنت كتفتك إكسيوز سالن بأنت كرعتك إكسيوز سالن بأنت قنوتك إكسيوز سالن بأنت سكلتك إكسيوز سالن بأنت موتك إكسيوز سالن بأنت ردتك قبوك إكسيوز سالن بأنت وزد دمك إكسيوز سالن بأنت جنتك إكسيوز سالن بأنت ذهبك
በትርከ እግዚኦ ተሳሃለን በበቃያ ደምከ እግዚኦ ተሳሃለን በእንተሃልና ደምከ እግዚኦ ተሳሃለን በእንተ ጋራ ደምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን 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 ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ተሰከብከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ ተተብለልከ ባስርክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለሶን በእንቲአነ ስምዓነ አምላክነ ወመድኃኒነ ዘተገዘርከ አመሳሙነ ረት በእንቲአነ ስምዓነ አምላክነ ወመድኃኒነ
ክርስቶስ ዘተምህር ከመ ሕፃን በእንቲአነ አነ አምላክነ ወመድኃኒነ ክርስቶስ ዘልቅ በበልክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ ዓርበ ወዓርባ ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንተ ሰውከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ዘሐጸብከ ራዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድሪለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቅ ወፍያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጠፈውከ
ስማነ አምላክነ ወመድኃኒነ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ አልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእስከ በእንቲአነ ስማነ አምላክነ ወመድኃኒነ ክርስቶስ አስተቄሰሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ አጸሩከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ አስተዩከ ቢሃለ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአገሥከ ጽልእተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ
ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዛረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመስል ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ካይበን አሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበቆ ንወድስ እቤት አምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረሙ ማአውስኡ ማርያም በቃለ ስብሃት ጸውኡ ቁሙ ጽምኦ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ምሕረተ አብ ወእመ በግኡ ማርያም ቡርካቲ ማርያም ሰናይተ አቲ ማርያም ኤሎሄ
ኤሎሄ ዛመት በጽራህ ተማህፀነ ምላነ ስም ኦ እግዚአብሔር አብ አዜ ኩሉ መሃረነ ኦ ወልድ ዋሕድ ኢየሱስ ክርስቶስ ተሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ ረዳኢ በጊዜ ምንዳቤ ወሐዘን መዘእንበሌባ ወለጻድቃንስ ምግባሮሙ ትምህሮሙ ለነሰ ለለዓልነ ምግባረ ሰናይ ለእመመ ዓርከነ ወተአሚረ ትሰመይ ማርያም ሃሌሉያ ሳለነ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ ሃረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ ሃሌሉያ ሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ነቢያኑ ስብሐተ ወለከ ናርግ አቆቴተ መሐሪ ኃጢአትነ አስተስርይ ወአድኅነነ ነፍስነ ወሥጋነ ክርስቶስ ወልደ እግዚአብሔር ወመድኃኒነ ኢየሱስ ክርስቶስ ተሳለ በብዛ ምሕረትከ እምስጻበሳነ ወመኑ ሳይለከ ላዕሌነ ዘእማብየ ውእቱ ሳይል ሃሌሉያ ማረነ አብ ወተሳሃለነ ኢታጥፋነ ተዘኪረ ክሰትከ እስመ ማርያም ብዙ
ይጽውዑከ በጽሕ ሰማይ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ንሳሎ ለአብ ይፍየኑ ሳህሎ እስመ አብ የአክል ተሳሎ ስብሐት ሎቱ ይደሎ ሃሌሉያ አኮቴት ሎቱ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋየ እግዚአብሔር ዘዴከ እግዚኦ አማጽን ሀበ አምላከ ምሕረት ነፍስ ሀበ ንጉሠ ስብሐት ነፍስየ በእግዚእየ ወአምላክየ አመሐጽ ነፍስየ እምኩሉ ምግባር እኩይ አድኅና ለነፍስየ አበ አምላከ ምሕረት አመሐጽ ነፍስየ አበ ንጉሠ ስብሐት አመሐጽ ነፍስየ በእግዚእየ ወአምላክየ አመሐጽ ነፍስየ ሁሉ ምግባረ እኩይ አድኅና አበ አምላከ ምሕረት አመሐጽ ነፍስየ አበ ንጉሠ ስብሐት አመሐጽ ነፍስየ በእግዚእየ ወአምላክየ አመሐጽ ነፍስየ ሁሉ ምግባር እኩይ አድኅና ለነፍስየ ንሳሎ ናስተምሮ አምላክነ ጻድቅ እስመ ጽድቅ ዘይግለጽ
ለኩሎ ዋልቦ ዘይሳኖ አምላከ ንናቤከ ተማይጸን ክልኩሎ ዋልቦ ዘይሳኖ አምላከ ነዳያን ናዛዝ የህዙናን ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ናቤከ አቀብከነ እምሰርክ እስከ ነርክ እቀበነ እግዚኦ እምነግህ እስከ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ በከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኩ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ማእከሌነ ይትርሃቅ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ አረድዋ ወገመድዋ ወዘረው ስጋሁ ከመሃመድ ወወሰድዎ አበ ሰብአ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ በሰላም አደወ መንግሥተ አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተ በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ
በረከት መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ አብይ ገብርኤል አብስራ ለማርያም ወይቤላ ወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለቀስ ንአገየ እንቴአየ ሰናይት ርግብየ ማዛፉሃ ከመ ኩል ወኩሉ ነገረ በሰላም ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከል ለዓለም ለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላክ ኢቲ ድንግልናትያ ክልኤቲ ዛቲ ኢቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባህር ወበቀላያት ለዓለም ዓለም መንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ መቆሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
በእንተ ማርያም መሐረነ ክርስቶስ ሚካኤል መሐረነ በሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ
በሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ በእንተ ጻድቃን መሐረነ ክርስቶስ ጻድቃን መሐረነ በእንተ ጻድቃን መሐረነ ክርስቶስ ጻድቃን መሐረነ በእንተ ጻድቃን መሐረነ ክርስቶስ ሰንበት መሐረነ በእንተ ሰንበት መሐረነ ክርስቶስ ሰንበት መሐረነ በእንተ ሰንበት መሐረነ ክርስቶስ ሰንበት መሐረነ በእንተ ሰንበት መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለነ ማርያም ወልድኪ ሳይሎ ይግብለን ሳሊለነ ማርያም ለነሳቱ ተባረክ ደዊው ለወልድኪ ንትፋ በከንቱ ኩሎ መዓልተ ወኩሎ ሌሊተ ብዙሃን ኃጢአተ ዘገበነ እንደ ማርያም እምከ ጽረይንና ጣዊነ እግዚኦ አውርድ ምሕረተከ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርብ ነሳዳግቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርብ ነፍሰ አቡነ እንጦንዮስ እግዚኦ ቀቦ ጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ዘለማ ተቁረልና ኣብ ኣርያም ዘሎ ምሕረት ታውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ኣፀብቀልና ጾምና ጸሎትና ሱባኤና ምህላና ኩሉ ድማ ተቀበለልና ጾምዚ ንሃዋርያት ከም ተቀበልካሎም ንዓና ድማ ተቀበለልና ስኻት ሪኦ ስኻት ተቀበሎ ጾምን ጸሎትን ሱባኤን ግበረልና ምድራዊ በረኸትን ሰማያዊ ህይወትን ንረክበሉ ኣብ ዓለምና ብሃገርና ከባቢና ዘሎ ውግእን ወረ ውግእን ዝቆረሉ ሰላምን ምሕረትን ካባኻ ዝመጸሉ ግበረልና ነፍሳታ ኣግብርቲ ኳይማቲክ ጽጌ ወይን ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕናን ዝበደሉና በደሎም ከም ዝሓደግናሎም በደልና ንሰና ደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልና ኸደንገል ይኸ ብስጋ ኹን ደንገል ይኸ أدى እግዚአብሔር ጻቦት ጎይታ ሰራዊት ሰላም ለክ ስብሐባን እስትብርክ አፍረከር ስሙ ወምልተ ጸጋ እግዚአብሔር ምሳኺ ወፍስት ደስ በልክ ኃጢአትና ሰሪልና ነፍተወድ ኢየሱስ ክርስቶስ መንታና ምሕረት ለምንልና አሜን
ስሉስ ቅዱስ ማረን ኦ ስሉስ ቅዱስ ማረን ኦ ስሉስ ቅዱስ ተሳለን ጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳዩ ጸልልና ኃጢአትና ሓድገና መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም አለ አሜን ተንስ ለጸሎት እግዚኦ ተሳለነ ለኩልክሙ ወይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግና ካይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ጻትዮን ዘለካ ምንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ቃለ ላዕሌሆሙ ሙሴሃ ገብሮ ወአሮንሃ ህርዮ ወሴመ ቃለ ትምህርት ሙሴሃ ገብሮ ወአሮንሃ ህሩዮ ወሴመ ቃለ ትምህርት ላዕሌሆሙ
ገብሮ ዋሮና ህርዮ ወሴመ ቃለ ትምህርት ላዕሌሆሙ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ግዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ከብ ቃልካ ንብረና ዝንበብ ቃልካ ንዓና እሞ ቅዱስ እግዚኣብሔር ኣምላኽና ሰሚዕና ክንፈርየሉ ሰሚዕና ብመንፈስ ክንዓብየሉ ሰሚዕና ድማ ናብ ሰማይ ክንጥምተሉ ስኻ ሓግዘና ጾምና ባርከልና ቅድሰልና ስኻ ትሪኦ ስኻ ትቕበሎ ጾም ግበረልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና ብኣብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለካ ኣለኹ ድሕሊናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስትኹን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት ጽድቆ ዘኣወፈየና ኣወፈይኩከ መንግሥቲ ኣምላኽ ቀሪባ ኣላ እሞ መኑን ተነስሑን ቤተናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን ኣሜን ወንጌል ዮሃንስ ምዕራፍ 5 ካብ ፍቕዲ 36 ክሳዕ ፍጻሜ ግናኸ ተኣቦይ ክፍጽሞ ኢሉ ዝሃበኒ ግብሪ እዚ ኣነ ዝገብሮ ዘለኹ ግብሪ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እዩ እሞ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስከረ ድምፂ ኸቶ ይሰማዕኹምን ምስሊ እውን ኣይረአኹምን
بتنسو زلأخو أي أمنكم مو قالون أي حدركمن نايزل عالم هوات بتن صحفات رغبونا مسلكم تمرمرون لكم نساتن كأب زعبا إيان زمسكرا هوات ما انت ترغبونا بايك تمسو أي تدلينكم أنا وداس يسا بايك قبلني فقر أملاك كم زي بالكم قنا أفلتكم علىكم أنا بسم أبوي مسأخو أمو أي تقبلكم منن كالي بسم رأسو انت مسأنعود كتقبلوا وإيكم نسغاتكم كاب حدكم كبرت التقابلوا نتا كاب حدا أملاك تركب كبرت زي تدليو كما يلكم كتأمنوا يخون لكم أنا أبو كم زخصكم أي مسلكم زخصكم سي الله نسغاتكم تسفى تقبروا مسيئيو نمسيه أنت تأمنوا واس نسو بزعباي صحيفو اللمو نعيد ما أمنكم من نيركم نتن صحفات كاب زي تفلتوان قنا كما يلكم دعا نقاليك تأمنوا بود زعمن نايزل العالم هوات اللو نأمن على قدس وانجيل كدان زنك مسواي زسر كذا نقرأ مجزينا أملاكنا مدان يسوع كريستوس مدرة سيامتان ممكن مرقته سسماي بركة تصقعه هابتر ديتي حلو مثل كل الناس بكرسيان لعلم ما علم قدوس Amen.
ለእግዚአብሔር ይሃሉ ምስለከሙ ለአምላክነ ዘይትልወጥና ኻንኣ መሰረት ጥበባትን ዓቃባ ኣልባብናን ዒልብናና ዘብራኻልና ጸልማት ሕናና ርሒቃ ብናትካ ኣይሙረ ዝኸለልካና ንስኻኻ ነትን ጥፋት ወፈይ ናይ ሰብ መስቀሎ ድኻ ድሓንካዮ ብዘይተንፈካ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ለኻዮ ብመትወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ንስየብሃከ ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋስቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓም ስጋት ተገልፀ ቃል ካብ ኣሮት ሓጢኣት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ትሑታ ዝርን ጭኑቕ መንፈይሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሳቀይ ምድሓን ጥምያት ዝሓልን ክፋዕ ዝብቀለሎም ዓርቂ ምእመናን ንጻድቃን ዝመስክረሎም ንንጹሕን ማሕደሪኦም በጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማ ዝኣልነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራዘብ ኦ ጎይታ ከዕረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንፈልጥ ኣለና بأخام بفقر ودخان قويتانا إيسون بومسكانا صنعات زلكان زل عالم عالم زبطو لك سبحان
لعالم لزعان كهن كبدنوا يدلوم لا لولف وسن يدلوم لول سبحات لمنفس قدوس يدلوم لمنفس قدوس يني بلو ملائكة السماء بكدانا قالوا سلسوا قالوا بأماني السمو بماريام ولادتو لمننا محار أملاك محارنا يقرب على أملاك ربلنا صومنا صلتنا سبعنا تقبلنا صمزين حواريات كم تقبل كلهم نحن دما تقبلنا كم تحواريات منفس كاتم ريحم بأمنت كاتم دما صنيعم صمون نحن دما ناتاتهم أبنة أرأي خوينا كم صمم كم تنعتاتهم زحيل زحب كيوم نحن دما خاب صمزي حيل نرخب اللو قبرلنا قدس الجابير أملاخنا نفسات أقبرتكاي ماتيك وتسجي وين ولا تسنبات نفس كلهم سماعات إرترا ناي نفس عرفتها بلنا بحزن زلو كلهم دما أتصانا نعلنا بسماعات من بربنا سمكاي قدس من سعاد فاتكا خمتات سماعات أمونا مدريبون نايلة تنجرانا لومي حبنا نحنا نتبدلنا بدلهم كم تحدقنا لهم بدلنا عبسنا نحدقلنا كابكو فواتنا ننبل عفتنا يتتونا منقسن حايلن كبرن نزل عالمنا تايم وامين وعزتي مريم نكوس كبرين ملاك سلامتا سلام لكي لحلنا خي دنقلخي مسقاخون دنقلخي عدك زيابير بيتا سراوي سلام لك استخي كابان استبرختي خي فرمح سنسخون بروخيو وملت تسقى زيابير مساخيو وفسي دس بالكي حتياتنا حد قلنا نفقر ودخي يسوس كريستوس من تانا محرت لمننا آمين اسم أب وولد ومنفس قدوس أحد أملاك أمين كما يوعلكم كما يمسيكم كما يكنيكم زيابير أملاكنا تمسكنا يكون كلكم أبرحوق أب قربا أبتفعل ليبوتاخنكم نزنا يسركي صلاة مهللا كلكم مسانا حبيركم زمسكم أبوتاتن أديتاتن أحواتن أحاتن أبززل لكم نعخاتكم سلام أملاخ يخون زيابير أملاخنا تعنا هيبو أبعد منا زامعالت زياء وسيخو نابيتو دما نصلوات نمهللا نمسقانا سلازا أخا خبرنا كبرن مسقانان نعوء يخون زتا مهللنا يو مهللا دما اقزي آبيهر سلاد سمع اقزي آبيهر سلاز ملس اقزي آبيهر دما سميعو سلاز محرنا كن مهلل صانيحنا مو مهللانا سميع دما كمحرنا سلام خبز حلنا سناي فقادو يخونلنا أقدم بلنا وانجيل يوحنس معرف حمش ذا خاب قطر سالسان شدشان كساعة في السامي أم بيبنا نرنا دقي مخم بباء كناخ تأبوي كفت سمايلو ذهبني جبري إذا أنا زجبرو زلخو جبري نسو أبوي كم زل أخني بزعباي مسكر يوم أنا كاب مسكر يوحنس زعب مسكر علوني اتزل أخن أبوي كأن السبع لو بزعباي مسكره دمت خطي سمعكم من مسلون أي رأكم من بتنسوز الأخو أي أمامكم من مو قالون أي حدركم من نيجل عالم هوات بتنصحفات رغبونا مسلكم تمرمرونا لكم نساتن كأ بزعباي إيان زمسكرا هوات من أنت ترغبونا بايك تمسو أي تدوليون إخم أنا وداس يسابايك قبلني فقري أملاك كم زي بالكم جنا أفلت اللخو أنا بسم أبوي مسأهم أي تقبلكم منن كله بسم رأسو أنت مسأنعو تقبلوا وإخم
ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ከም ዘለኹ ኣነ ኣብ ኣቦ ከም ዝኸሰኩም ኣይምሰልኩም። ኣነ ኣብ ኣቦ ዝኸሰኩም ኣይምሰልኩም። ዝኸሰኩም ሲ ኣሎ ንሱ ከዓ እቲ ንስኻትኩም ተስፋ ትገብርዎ ሙሴ እዩ። ንሙሴ እንተተኣምንዎስ ንሱ ብዛዕባይ እዩ ጽሒፉሎሞ ንዓይ ድማ መኣመንኩምን ነርኩም። ነተን ጽሑፋት ካብ ዘይትፈልጥዎን ግና ከመይ ኢልኩም ደኣ ንቓለይ ክትኣምንዎ? ብወዲ ዝኣመን ናይ ዘለዓለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና ናይ ሕጂ ኣርእስትና ቁፅሪ ካብዛ ዘንበብናያ ቁፅሪ 39 ናይ ዘለዓለም ህይወት በተን ጽሑፋት ትረኽቡና መሰለኩምሲ ትምርምርወን ኣለኹም። ንሳተን ከዓ ብዛዕባ እየን ዝመስከራ። ኣርእስትና ንሳተን ከዓ ብዛዕባይ እየን ዝምስክራ። ኣብዛ ሰዓት እዚኣ እግዚኣብሔር ኣምላኽና ኣባይ ሓዲሩ ንዓይ ንዓኹም ንኹለና ቃሉ ክምህረና ሰናይ ፍቓዱ ይኹነልና። ተማሂርና ክንፈሪ ነቲ ዝምህረና ክንሰምዕ ድማ ንኹልና ናይ መንፈስ መሳኹቲ ኣዛንና ይኽፈተልና። ናይ ዘለዓለም ህይወት በተን ጽሑፋት ትረኽቡ እናመሰለኩም ስትምርምርወን ኣለኹም። ንሳተን ከዓ ብዛዕባይ እየን ዝምስክራ። ነተን ቃላት ምርምርወን፣ ነተን ቃላት ፈልጥወን። እተን ቃላት ብዛዕባ መን እዛረባ ወይ ብዛዕባ መን ምስክራ ከም ዝነበራ ግና ኣይፈልጥወንን እዮም ነይሮም። ካብዚ ከምዚ የድሕነና። ነቲ ቃል ፈሊጥካ እቲ ቃል ብዛዕባ መን ዝዛረብ ዘሎ፣ እቲ ቃል ብዛዕባ መን ዝነግረካ ዘሎ ዘይትፈልጥ ዘይትርዳዕ እንተ ደኣ ኮንካ ቃል ስለ ዝፈለጥካ ወይ ድማ ነቲ ቃል ስለ ተመራመርካ በቲ ቃል ናይ ዘለዓለም ህይወት በቲ ጽሑፍ ድማ ናይ ዘለዓለም ህይወት ከም ዘይርከብ እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ ዝነግረና ዘሎ። ኣብታ ምዕራፍ ንሳ ቁፅሪ 46 እውን ንሙሴ እንተተኣምንዎስ ንሱ ብዛዕባ ይጽሒፍሎ እሞ ንዓይ ድማ መኣመንኩምኒ ነይርኩም። ኩሎም ቀዳሞት ነቢያት ካብ በዓል ኣብርሃም ጀሚርካ ክሳዕ መወዳእታ ብዛዕባ መን እዮም ይዛረቡ ነይሮም? ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዮም ዝዛረቡ ነይሮም። ንሙሴ ቦታ እንዳሃብዎ ከለዉ፣ ንሙሴ እናኣመንዎ ከለዉ ነቲ ፈጣሪ ሙሴ ነቲ ቦ ሙሴ ነቲ ኣምላኽ ሙሴ ግና ኣይፈለጥዎን። ሙሴ ብዛዕባ ርእሱ ይኮነን ተዛሪቡ። ከምዚ ኸማይ ሓደ ነብይ ከተሰኣልኩም እዩ እናበለ እነግሮም ነይሩ እዩ። እቲ ነብይ እቲ ዝትስኸ ንመን እዩ ሙሴ ዝዛረብ ነይሩ? ንጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንሙሴ እንተተኣምንዎ ነርኩምሲ ንሱ ብዛዕባ ይጽሒፉ ኣሎ እሞ ንዓይ ድማ መኣመንኩምኒ ነርኩም። ንሙሴ ብግቡእ እንተዝፈልጥዎ፣ ንሙሴ ብግቡእ እንተዝኣምንዎ ንጎይታ ድማ እንታይ ምገበርዎ ነይሮም? ምተቐበልዎ ነይሮም፣ መኣመንዎ ድማ ነይሮም። ንሙሴ ስለ ዘይፈለጥዎ፣ ንሙሴ ስለ ዘይኣመንዎ፣ እቲ ሙሴ ዝብሎም ዝነበረ ጽሑፍ ውን ስለ ዘይተረድእዎ ግና ንጎይታ ክኣምንዎ፣ ንጎይታ ድማ ክቕበልዎ ኣይከኣሉን። ነተን ቃላት ግና ለይትን መዓልቲ እንታይ እዮም ዝገብርዎን? ይምርምርዎን፣ የንብብዎን፣
ግናኸ ነተን ቃላት ዝምርምርወን ዘንብብወን ዝነበሩውን ብዛዕባ መን ምዃነን ኣይፈልጡን እዮም ነሮም ነተን ቃላት ብግቡእ እንተትፈልጥወን ስንታይ ብዛዕባ እየን ዝምስክራ ብዛዕባ እየን ዝዛረባ ብዛዕባ እየን ዝትርኻ ብዛዕባ እየን ድማ ንዓኻትኩም ዝነገራ ዘለዋ ሎሚ ንድሕሪት ናብ ኣይሁድ ኣይኮናን ክንምለስ ሎሚ እዚ ቃል እዚ ንመን እዩ ዝዛረቦ ዘሎ ንዓና እዩ ዝዛረበና ዘሎ ሎሚ ብዙሕ ሰብ ኣሎ ንቃሉ ዝገማጥል ብዙሕ ሰብ ኣሎ ጥቕስን ምዕራፍን ኣብ ኣእምርኡ ኣብ ልሳኑ ዝሓዞ ብዛዕባ መን ምስክራ ከም ዘለዋ ነቲ ጎይታ ቃል ዘይፈልጥዎ ድማ ኣብ ዓለምና ብዙሓት እዮም እሞ ንሕና ድማ ነተን እንፈልጠን ቃላት ነተን እንመራመረለን ቃላት ብዛዕባ መን እየን ዝዛረባ ዘለዋ ብዛዕባ መን እየን ዝመራመራ ዘለዋ ብዛዕባ መን እየን ድማ ዝምስክራ ዘለዋ እንተ ዘይፈሊጥና ካብዞም ብጎይታ ዝውቀሱ ዘለዉ ካብኣቶም ዝሓሽና ክንከውን ኣይንኽእልን ኢና ኣብ መዝሙር ዳዊት መዝሙር 119 ካብ ቁጥሪ 97 ክሳብ 99 ንሕግኻ እምብዛ ኣፍቀርክዎ ሙሉእ መዓልቲ እስተንቱን ኣለኹ ትእዛዛትካ ንሓዋሩ ምሳይ እዩ እሞ ሓለፋ ጸላእተይ ኣለበመኒ ምስክራትካ ምስትንታነ እዩ እሞ ሓለፋ ኩሎም መምህራነይ ለባም ኮንኩ ክብሪ ንኣምላኽ ይኹን ንሕግኻ እንታይ ገበርክዎ እምብዛ ኣፍቀርክዎ ሙሉእ መዓልቲ ድማ እንታይ ገብሮ እስተንትኖ ኣለኹ ትእዛዛትካ ድማ ንሓዋሩ ንዘለዓለም ድማ እንታይ እዩ ምሳይ እዩ ሓለፋ ጸላእተይ ድማ እንታይ ገበርካኒ ኣለበምካኒ ምስክራትካ ምስትንታነይ እዩ እሞ ሓለፋ ኩሎም መምህራን ድማ ለባም ከምኩ ስለምንታይ እዩ ሓለፋ ኩሎም መምህራን ለባም ኮንኩ ዝብል ዘሎ ነቲ ሕጊ ኣምላኽ ኣፍቂርዎ ነቲ ቁሎ ቃሉ ሙሉእ መዓልቲ የስተንትኖ ነይሩ ንትእዛዛቱ ድማ ንሓዋሩ ምስኡ ገይሩ ይነብረሉ ነይሩ እዚ ስለ ዝገበረ ሓለፋ ኩሎም ጸላእተይ ኣለበምካኒ ሓለፋ ኩሎም መምህራን ድማ እንታይ ኮንኩ ለባም ኮንኩ ክርስትና ልቦና እዩ ክርስትና ልቦና እዩ እቲ ቃል በቲ ቃል ተመሪሕኻ ልቦና ተዘየልየካ ንሕጊ ኣምላኽ እንተዘየፍቂርካ ነቲ ቃል እንተዘይ ኣስተንቲንካ እቲ ቃል ድማ ኣስተንቲንካዮ ነቲ ጎይታ ቃል እንተዘየፍሊጥካ ዋጋ ኣለዎ ድዩ የብሉን ቃል ብዘይ ምፍላጦም ድዩ ጎይታ ወቂስዎም ኣይኮነን ነተን ትፈልጥወን ዘለኹም ቃላት ነተን ትብልወን ዘለኹም ቃላት ብዛዕባ እየን ዝምስክራ ዘለዋ ብዛዕባ መን እዛረባ ከም ዘለዋ ግና ኣይትፈልጥወንን ኢኹም ዘለኹም ንዓይ ግና ምስክረይ መን እዩ ካብ ዮሐንስ ዝዓቢ ምስክር ኣለኒ ምስክረይ መን እዩ እቲ ንስኻትኩም ኣምላኽ እትብልዎ እቲ ንስኻትኩም ኣቦይ ትብልዎ ንዓይ ንሱ እዩ ድማ ምስክረይ ኢልዎም መጽሓፍ ምሳሌ ምዕራፍ 8 ቁጥሪ 33 34 እውን ጠቢባን ኩኑ ተግሳጸይ ስምዑ ኣይትእበይዎ እታ ኣብ ልዳድ ደጌታተይ እናተጸበየ በየዕለቱ
دقي الناس إنا أصنعه زسمع النسب بصو أيوه انتهي كنو طبيبان كنو كرسنا طبابيو كرسنا عشنة تايكونن طبيبان كنو تكساس أيدما سمعو أيت بيو لومي قبط راتنبر تكسا زدل كريستيان يلن قدميكم دحريكم من كماكم نعاكم زمسل يلن إلو سباخي قباط نمبر سباخي قصص سباخي جنح انت دعا كم قالوا انت دعا سمعنا يو حيال اندي خوينو قالوا اندي ترير كوينو لوم كشمو كصدقنا አይክእልንዩ ምክንያቱ እዚ ቃል እዚ አምላኽና ክግስጸና አምላኽና ክገንሐና ከሎ ታይ ስለ ዝደለየና እዩ ናቱ ክገብረና ገኒሑ ገሲጹ ውሉዱ ክገብረና ስለ ዝደለይ እሞ መጀመሪያ እንታይ ጠቢባን ኩኑ ጥበበኛ بطباب انت دا اسمع خايو نتتكساس كسمعو كتؤززو انت خليخا نتكساس اي سمعو اي تقبيو دما اتي عبلدات دقيتاتي انا تصبيه بيعلتو دقي الناس ان السمع النسب انت اي نسو بصو ايو ابقبر هوارياتون معراف اسران شدشتن قصر عسران كلتن عسران سلسن جناخه نعابيين ننئشتن كسعزا معالت زيئة دو إلى أن مسكركو كاب أملاغ رديئة تقبيل له بزيئة مسيان نبياتن كخون كم زلوا تزاربوا مالت كرسس حسار مكارا خمزة أقب كم بخر تنسى موتاتون نهزبن نهزابن برهان كم زبسر إلى حانت كوخال أي تزاربكن وريا باولوسيو مخنياتو إتعاني ززاربو زلخوسي جناخنا عبيين ننشتين كسا عزام عالتزيئة دو إلى إنا مسكركو كاب أملاخ دمانتاي رديئت تقبيل اللخو إتان زمسكرلن زلخو أبقد مع عبيتن أبقد من عشتن إتان كاب أملاخ دما رديئت زتقبل كلن كمن تقبل كون يبلالو بجاكات مسيان نبياتن كون كم زلو تزاربو كال أي زاربني زلخو نمسيان ننبياتن زبلو نفلت إنا نابلو ناتن مسيان نبياتن بزعبا من كم تزاربو زي فلت يقويتا غنيحوم تنقالات نساتن باي ان زمسكرا زلوا امو اذا حواريا دما تايزبل زلو بزيت مسيان نبياتن كون كم زلوا تزاربو مالت كريستوس حاسار مكرا خصقب مخنياتو اتو كل ملختي نامنيو زطمت ناب كريستوس يزطمت كريستوس حسار مكرا خصقب كريستوس كسقل كريستوس كموت نموت سعرو دما كتنس مخانو نهزبن احزابن بنا دما برهان كم زخون زبسركو الى حانتكو خالق اي تزاربكن مخنياتو حدش تقبلك بولي تزي تقبلك بولي قديفك دما نحدش راح تقبل ندحريلك انت اخا ميتك اخا ميتك اخا مغنياتو حدش كيدان بزعبا بولي كيدان يقرتا بزعبا كرسس اقدمو زارب نيرو حدش كيدان دما اتي اب بولي كيدان زتزرب دما انتاي كوينو كون كوينو امو ات بولي كيدان يدلينني حدش كيدان يطرح دوست تبلديخا اي تبلنيخا زي اتوم دما بزعبا مسيان نبياتن ناتزاربو خلوسي
بزعبا نبيات موسين بمن كم تزاربوا زي ردؤوا تنقالات نساتنكو باي انز مسكرا إلوهم أونجيل يوحنس معرف حمشته قصر 14 اتنقالي سمعن بتزل أخن زأمنن نايزل عالم هوت اللاتو نسخة موتنا بهوت تساقرنبر نافرد خمزي بتصح بحقي إبلكم اللخو اتنقالي سمعن بتزل أخني زأمنن إذا سمات زي آتم باتي قويتا زلا أخن أبوي زبلا زلو نعو انتا إنا نقبر امزلو نأمنو أملاخنا ايو نفولتا ايو جن نتي كببو تلاقيهو زمتسه قويتا جنا نعو يتقبلوه نقالو دما اي سمعوه اتنقالي سمعن بتزلا أخن زأمنن انتا يالوه نايزل عالم هوات اللو نسو كموت نابي هوات تساقرنبر نافرد خمزي بتصح بحقي إبلكم اللو وانجيل يوحنس معرف 3 قصر 10 شمنتون بقون زأمن أي فردون نتزي أمن جنا بسم حاد ود أملاخ سلزي أمنه درون تايو تفريدوه أيو كابز خمزي يدحننا بقو زأمن أي فردون اتزي أمن جنا بسم حاد ود أملاخ سلزي أمنه درو تفريدوه أيو من يتود أملاخ كويتانان أملاخنان مدحانينان إيسوس كريستوس اتنقالات بقنا مسكرة اتنقالات بقنا تزاربا اتنقالات دما بقو إنا نجرا خلوا زي تقبلوه زي تردؤوه نعتاتهم تايز بلوم زلو بقو زأمن أي فردون نتزي أمن جنا بسم حاد ود أملاخ سلزي أمن درون تايو تفريدوه هواريا باولوسون نفس برمي ملأختو معرف شمن تقصر حدا تايلو ام بعرس حجي نتم بكريستوس إيسوس زلو كنانية يبولو من كبرنا أملاخ يخون نتم بكريستوس إيسوس زلو كنانية يبولو من عبق عليو ملومي أنا نسخاتكم من بكر إيسوس كريستوس دو علونا بكريستوس إيسوس علونا كنبل انت دعا خوينا اتنقالات بزعبا منين ززاربا زلوا اتنقالات بزعبا منين زمسكرا زلوا فليتنا تردئنا بكريستوس مهلاو مالد دما انتايو كم قالوا منباريو زتعزز كايو مفصاميو مقدو محازيو زبلك كام قباريو بكريستوس مهلاونا قالوا مفلات رح يكونن انت هيدا بقالوا منباريو قالوا من قارا يكونن انت هيدا نتقالوا مسيوتك انت هاي موهاد ايو بتقالوا ممرحيو ام بارس حجي نتم بكريستوس إيسوس زلو كنانية يبولو من كبرنا أملاخ يخون أما أبوتات أديتات أحوات أحد نتم بكريستوس إيسوس زلوس كنانية يبولو من يبلنا له أما بكريستوس إيسوس مهلاونا بخما إنا غنفلت بقالوا تمريحنا قالوا زبلنا انت قبرنا قالوا زبلنا انت فتسمنا أبتي وانجيل ماتيوس معرف شو عته كاب قصر 14 جميرون تايز بلنا نتقالي يسمعون سميع دمان تاي زقابرون بالحساب أي بيتهم من تاي سرته أبكو حز سرته نتقالي يسمعون سميع قنا زي قبرو دما عشا سب أي بيتهم من تاي كم سرحه أبو حوز خمس سرحه أمسمعهم ديم زوق أسزلوا أيكونن كلهم سميعهم كلهم تماهيرهم
اتسقم منتاي زلو اب سميعها متغباريو اب سميعها منباريو اب سميعها دما نتقال تعزيزك املاك زبلكا مغبار ايو امولومي نحنا دما بسم نتوم بإيسوس زلو كنانيه يبلهم بإيسوس مهلاونا امبار نتان بكريستوس زمسكرا قالات تاخن قبرن اصنيعنا خنحزن كنستنتنن كون خمسعن كنبرلن بأندما كنمالالس مصاو تقساي اب ابراويان مراف 12 قصر 25 اتي اتوم ام مدري كزاربم كله ابيوم كابزيم لطسي نحنا نتخاب سماي ززاربنا زبانا كاب انملسلو قدا كميلنا خنملط سلازي نتززاربكم زلو كيتا ابيو تطنققوا ابوتات اديتات احوات احد اتي اتوم عم مدرخ الزاربم كله ابيوم كابزيم لطسي نحنا نتخاب سماي ززاربنا زبانا ان ملسلو قدا كميلنا كنملط سلازي نتي ززاربكم زلو كيتا ابيو تطنققوا مغنياتو نقالو حرايتلكا نقالو انت تأزيزكا اتقالنا من تايخ مرحكا ناب تقبار ناب فتصاميه ناب تأززكا يوم فتصام نتقال انت ابي خايو غنا كتملط ايتخلن اخمو نتززاربكم زلقال كيتا ابيو تطنققوا ابتن بيت إساياس معراف حدا قصر 18 تنتاي زبلنا حراي انتبلكمن انت تعززكم انسي مدير تفريو سناي نجر انت هتقبريكم كتبلعوا إخم نتقال حراي انتبلكمن انت تعززكمن حراي راح يكونن اديتاتنا حراي ندابلكاتا زي الإكاية انت انزب لها حراي ندابل كان بري حرير كاني محرر بلها حراي راح يكونن حراي كان تايو ابتتلا اكايم خادي حراي كان تايو مئزازيو حراي كادما نتتبهال كايو موساد ويدما نتتبهال كايو ممصايو بحراي طرح هيوت يلن بحراي طرح دما دغ سماي يلن حراي انتبلكمن انت تعززكمن ناب ابراويان ملؤخت ما انت عايز بلنا زلو سلازنه تزاربكم زلو كيتا ابيو تطنققوا اما بتنقاقه نقالو سمعنا بتنقاقه دما اتنقالات زياده كله بمنين زمسكرا بمنين ززاربا زلوا تردينا فليطنا دما نتي غويتا قال فليطنا مقدو كنحز زبلنا خنقبر اغزيابيهر نخلنا يحجزنا نساتن كا بزعباي اين زمسكرا مغنياتو نتنقال النافلطون እና ተማራመርወን ከለዋሲ بزعبا منين ززاربا غنا زيفلطون كمزي ابا احازي وعلوسي كوبم راي كوين اما نساتن كا بزعباي اين زمسكرا نايزل عالم هيوت بتن صحفات ترخبنا مسلكم سي تمارامرون اللهم نساتن كا بزعبا اين زمسكرا زلوا እና ተማራመርወን ከለውሲ بزعبا من الزاربا خمزلوا غنا زيفلطون اما كابز خمز يدحننا ابوتات اديتات احوات احات نحنا دما قالونا غنصلنا قالونا تمارامرنا خلنا بزعبا من كم زمسكرا بزعبا من ينزاربا زلوا زي نفلط اندحر كوينا
تايتقمنا قالوا ممرمار تايتقمنا قالوا منباب ولا حدا مخنياتو ننببون نمارامرو نمن كفلت أنا أيو نتقويتا قال نتهوز زخنة كرسوس كفلت أنا إمو بخمزي كنبر جابير يحجزنا تنقالوا بزعبا من كمز مسكرا بزعبا من كمز مسكرا تردينا فليتنا دما بقالوا تمريحنا نابتي وزخنة كرسوس كنصقع جابير نخلنا يحجزنا سيني لكم سلد سماعكمني أبت قبروا وصل الدماء جابير سيني لو يسمعكم اسمع أول ومنفس قدوس ومنفس قدوس مسغانا يهونو مدحاني خريستوس مدحاني خريستوس باسم قدوسك بنصح لينا بنصح لينا أبزوريا مقدسك نركبالونا نجت بيتاليم تمكت يوردانوس تمكت يوردانوس ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊ ፋሲካና በጊ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምላኽ ባርክ ጉባኤና ባርክ ጉባኤና ወሃብ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንህንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ በና ኣይትፈለየና ኣይትፈለየና ሓይልኻ በና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና
ኣይትፈለየና ኣይትፈለየና ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳ መንፈስ ቅዱስ ኣይትፈለየና ንኽንሳ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ለምንልና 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 ናይ ኣምላኽ ኣደይ ለምንልና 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 ናይ ኣምላኽ ኣደይ ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ቃል ኪዳን ናይ ኰላት ናድ ናይ ሓደራ ናይ ሓደራ ናይ ቃል ኪዳን ናይ ኰላት ናድ መፍቀሪት ሰቢኺ ማዕከለውሃ ጠበቓ ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማዕከለውሃ ጠበቓ ጥቑዓት ተስፋ ናይ ድኻታት ለምንልና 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 ናይ ኣምላኽ ኣደይ ለምንልና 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 ናይ ኣምላኽ ኣደይ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ክብርሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና ለምንልና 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 ናይ ኣምላኽ ኣደይ ለምንልና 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 ናይ ኣምላኽ ኣደይ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ሰይናብ ኣምላኽ የማዕቡባ ኣይዳዊት ኣድዕና ባኻ ካብ መቐማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንሰግድ ነፍሰይ
أباملا يمحبوبا عداوي ألعنا أمغنا تيتنسيه عبد ميخا تدفيه أملاخي خمو أملاخكا نقوسي خمو أنسكا نفسنا بملا يمعقبا عداوي ألعنا كمغنا تيتنسيه أقدمها تدفيه أملاخي خمو يملهكا نقوسي خمو أنقسكا آمين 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 እንወረ ውግእ ድማ እግዚአብሔር አምላኽና ንስኻ ቁረልና ያክል በለና ሰላም ሃበና ምሕረትካ ውርደልና ኣብ ጭንቅም መከራ ዘለው ርህወሎም ጠምየም ዘለው ንስዓዮም ስጋ ብነፍሲ ተኣስሩ ፍትሓዮም ፋሕ ዝበሉ ድማ ኣክቦም ሕሙማን ድማ ፈውሰልና ቅዱስ እግዚአብሔር አምላኽና በዚ ንሪኦ ንሰምዖ ዘለና ውግእን ወረ ውግእን ኣእዳዎም ኣእጋሮም ተቆርፁ ይዕንቶም ዝፈሰሰ ኣካሎም ዝጎደለ ندمهم دو مبلي سبارم متسجني نقانزهم دما مقلل دسانو زحات يمو إجابير أملاخنا سخا خل لكمو سلا خل لمنا أخان نقر لنا آمين سلا خل لمنا بخان طرع لنا آمين سلا خل لم دما نبخان معقوم لنا آمين وفروا دحنيت ولنا زقشوا دحن ملسلنا كلهم وليدنا نعبيهم زلنا بارخ لنا أخذوا كبر لنا سلام عليكم أن أخانا مسكنك سلام كتحضرنا دمان دمنك نبساتا أقبرتك عماتك سقوين ولا تسنبت نفس كلهم سمعتات إرترانا نفس عرفتها بلنا أب حزن زلوز أنا نعلنا نادينا قدس رنقل مريم مالاد النت بناي ملاغ تراد النت بناي نبياتنا هوارياتنا صادق عن سمايتاتنا صلوتاي تفلينا كم تنا هواريات زمهار كاي ما بسماياتنا بربنا نبلنا نسوا عكلنا سمكاي قدس من قصاتنا فاد كام تاب سماي فاد كام تاب سماي ما مدري يقول على تنجرنا لومي هابنا نحنا فادنا نمبر فتنا يدلوم كم تحت من قصن حيلن كبر نزل عالمنا كائم أمين وزت يا مريم بناي قدس جبريل ملاك سلام تا سلام لك الله بحلنا خدن قليخي بسقاخون دن قليخي عند جابير صباحت قوي تاسراوي سلام لك الله نسخي كاب أنا سبرختي خي فركر صوم برخيو وملتز أجا جابير مساخي وفست الدس ولك أتياتنا أخسر يلنا نفت ودخي يسوع كريستوس من أنا محرت لمن لنا أمين يفتح ويشرك جنا أملاكنا بدان يسوع كريستوس كان لك كان سريات يدم ساسي أبسا ولدو لبركساتي برهان أنتم أبوي كانت وأبي كانت رون سارقس أنات ببسمكم كونوا فتحنا ونصحنا يرسينس كلوان سميات جزيو مهارنا كريستوس مال عصر تغلتين جزيو مهارنا كريستوس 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 زحلف محرنا بزمس حلونا بافن منفس قدس بأنت أجزتنا مريم مهر النكسس مال عصر تغلت بأنت أجزتنا مريم مهر النكسس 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 سأجاويتنا إيش كرسوسن فرق جابي ربون حبرت منفس قدسن قبل علينا قبل علو كلكم من عصفن دربن كوينو يورد زيابي هريك قبلو أب سماي عراق